ሰላም ሰላም ክቡራት ኣሓቴን ኣሕዋቴን ከመይ ኣለኹም? ከመይሲን ኣብዚ ሰዓት እዚኦም እንኳዕ ብሰላም ናብ ዓለም ዩቱብ መጻኹም። ቤተሰብ ንዝኾንኩም ላይክ ሸር ኮሜንት እናገበርኩም መተባብዕኒ፣ ሓደሽቲ ንዝኾንኩም ሰብስክራይብ ብምዃን ቤተሰብ ንኹን። መንገዲ ባሕታውያን ካብ ዝብል ካብ ዝሓለፈ ዝቐፀለ ዝረሳዕካዮ ሓጢኣት ዳግማይ ከይምለሰካ ተጠንቀቕ። እስመ ስላሴ ንገዛእ ስጋኻ ክትስዕር ካብ ጀመርካ እዚ ምልክት ዓወት እዩ። በዚ ዓወት ንኣምላኽ ደኣ ኣመስግን እምበር ንገዛእ ርእስኻ ሓይሊ ጌርካ ኣይትቑፀራ። ምክንያቱ ንሱ ነዚ ሓይሊ ዓወትን ዝሃበካ ካብ ዓቐን ንላዕሊ ኣይትሓጎስ፣ ጉዕዞኻ ደኣ ቐፅል። እንተ ደኣ ኮይኑ ግን ክፉእ መንፈስ ክፉእ ዓመልን ክምለሰካ እዩ፣ ካብ ውሽጢ እውን ክስዕረካ ይኽእል። እስራኤላውያን ሕጊ ዝተዋሃቦም ነቶም ኣብታ ምድሪ ንዝነብሩ ኣሕዛብ ምእንቲ ከሳግብዎም እዩ። ዘኍልቍ ምዕራፍ 33-52 ንሕና እውን ካብዚ ክንመሃር ይግባእ። ምናልባት እቲ ዝረኸብካዮ ዓወት ንእሽቶ ወይ ዓብይ ክኸውን ይኽእል። ማለት ዓብይ እውን ንእሽቶ እውን ሓጢኣት ጌርካ ትኸውን። በዚ ግና ኣይትሕዘን፣ ኩሉ ግዜ ድሕሪትን ካልእን ፈተና ቃልስን ከም ዘሎ ዘክር። ስለዚ ዕረፍቲ የለን፣ ክትዓርፍ ኢልካ እውን ትፅቢት ኣይትሕደር። ከምቲ ቅድም ዝበልካዮ ሕጂ እውን ስቕታ ኣይትረስዕ። ምስቲ ዘይረአ ኣምላኽ ተዓቢ ስለ ዘለኻ ስራሕኻ ኩሉ ዘይረአ ይኹን። ኣብ መንገዲ እንዳዞርካ ትኸይድ እንድሕር ኮንካ ዲያብሎስ ዝለኣኾም ኣዕዋፍ ኣጋንንቲ መፂኦም ካብ ልብኻ ክሰርቅዎ እዮም። ኣብዚ በዝሒ ዘረባ ሓጢኣት ኣይሰኣንን እሞ ብገዛእ ርእስኻ ዕገብ ኣይትኹን። ስለዚ ኣቦታትና ኩሉ ግዜ ነገራት ክንምርምር ይምዕዱና። እንታይ ትገብር ከም ዘለኻ ክትፈልጥ ኣይትባግ። እዚ ናይ ኩሉ ግዜ ሕግኻ ግበሮ። ብዛዕባኻ ኣይትዛረብ። እንታይ እዩ መደብካ? ከመይ ትነብር? እንታይ እዩ ሓሳብካ? ኣይትዛረብ። ብውሕዱ ከይሓተተካ ኣይትመልስ። እዚ ዋላ ሓንቲ ረብሓ የብሉን፣ ናይ ስጋ ጥራሕ እዩ። ዕግበት ፈጢሩ ብዛዕባኻ ጥራሕ ክትሓስብ ዝገብር ሕማም እዩ። ኣብ ዝኾነ ግዜ ቦታን ኩነታትን ፈተና ኣይሰኣንን ስለ ዝኾነ ስራሕኻ መንበሪኻ ዝኣመሰሉ ነገራት ክትቅይር ኣይትድለ። ምናልባት ጠንቂ ፈተና ክፉእ ሓሳብን ዝኸውን እንድሕር ኮይኑ ጥራሕ ቀይር። ዝዓበየ ማዕርግ፣ ስልጣን፣ ሓላፍነት ኣይትብግሃግ። ትሕት ዝበለ ሓላፍነት ክህልወካ እንከሎ ብእኡ መጠን እቲ ፈተና እውን ክጎድል እዩ። በቲ ሒዝካዮ ዘለኻ ሂወት ዕጉብ ኩን። ፍልጠትካን ክእለትካን ክተርኢ ኣይትፈትን። ከምዝን ከምትን ኢልካ ሓሳብካ ካብ ምቕራብ ተቖጠብ። ኣብ ክትዕን ኣይትእቱ። ንዝኾነ ሰብ እውን ኣይትቃወም። ሓሳብካ ልዕሊ ሓሳብ ብጻይካ ኣይትግበሮ። ከምዚ ምስ ትገብር ተኣማንነት ክትምሃር ኢኻ። ትሕትና እውን ክተጥሪ ትኽእል። ትሕትና ብዋጋ ዘይትመን ሃብቲ እዩ። ሰባት ርእይቶ ከቕርቡልካ እንከለዉ ከየመረርካ ተቐበል። ክትፅረፍን ክትነዓቕን ከለኻ ኣመስግን እምበር ምስኪንኪን ኣይትበል። ሰባት ምስኪንኪን ክትብል እንድሕር ሪኦምካ እዚ ሰብ እዚ ትሑት እዩ ደስ ክብል እንዳበሉ ብዛዕባኻ ጥራሕ ክዛረቡ እዮም። እዚ ኢማናዊ ሓቃዊ ትሕትና ኣይኮነን። ኣማናዊ ትሑት ሰብ ብሰብ ክፍለጥ ኣይደልን። ዓለም ኣይትፈልጦን፣ ምክንያቱ ዓለም ንዕኡ ወላ ሓንቲ ኣይኮነትን። ቀዳማይ ዮሃንስ ምዕራፍ 3:1 በዓል ጴጥሮስን እንድርያስን ዮሃንስን ያዕቆብን መረቦም ሓዲጎም መዋዕልቶም ራሕሪሖም ማቴዎስ 4:20 ክኸዱ እንከለዉ ብጾትና እንታይ ክብሉና እዮም ኢሎም
ስክፍታ ይሕደሩን። እዞም ክልተ ድምፂ ኣሕዋት እውን ብቕፅበት ተሰወሩ እምበኣር ካብዚኦም ሃዋርያት ትምህርቲ ውሰድ። ካብዚ ዘማውን ሓጢአተኛን ወለዶ ክትፍለ ግዜ ኣይትውሰድ፣ ኣይትወላወል። ነየናይ ኢኻ ክተድሕን ትደሊ? ንዓለም ዶ ዋላስ ንነብስኻ? ማቴዎስ ምዕራፍ 8 ቁፅሪ 34-38። ኣቱም ሰባት ጽቡቕ ዝዛረብልኩም ወይሎኹም። ሉቃስ ምዕራፍ 6:26 ንዓለም ምስዓር። ቅዱስ ባስልዮስ ዓብዪ ሓቀኛ ፍልጠት ብርቡሽ ልቢ ክንቀርቦ ኣይንኽእልን በለ። ስለዚ ንልብና ካብ ዝርብሽ ዘይርግኣት ዘለዓዕልን ዝኾነ ነገር ካብ ምግባር ምርሳዕ ዘስዕብ ነገር ውዕውዕ ስምዒት ወይም ደሞ ፍትወት ክንቁጠብ ይግባእ። ክሳብ ዝከኣለና ንነብስና ካብ ኣንፀርፅሮት ተርባፅን ሸኸልቀልን ከንቱ ዝኾነ ነገር ካብ ምስራሕ ሓራ ክንገብራ ኣለና። እወ ንጎይታ ክነገልግል ከሎና ብዛዕባ ካልእ ብዙሕ ነገራት ክንጭነቕ ኣይግባእን። ግና ሓደ ነገር ኣብ ኣእምሮኻ ዘክር። ምክንያቱም ሓደ ነገር እዩ ዘድሊ። ሉቃስ ምዕራፍ 10 ቁፅሪ 41 ሰብነትካ ክትሕፀብ እንተኾይንካ ቀዲምካ ክዳንካ ተውፅእ። ኣብ ልቢ እውን ተመሳሳሊ እዩ። ምእንቲ እቲ መንጽሂ መጺኡ ንኸጽርያ ልቢ ካብ ዓለማዊ ስጋዊ ፍትወት ሓራ ክትከውን ኣለዋ። ጥዕና ዝህብ ጨጎራ ፀሓይ ኣብ ቆርበትና ክበፅሕ እንተኾይኑ ቀዲምና ክንከፍቶ ዕርቃና ክንከውን እዩ ዘለና። እቲ ህይወት ዝህብን ዝፍውስን ሓይሊ መንፈስ ቅዱስ እውን ከምኡ እዩ። ስለዚ ክዳንካ ኣውፅእ፣ ካልኦት ሰባት ከይፈልጡኻ ብሕቡእ ንርእስኻ ክሓድ። ኩሉ ንዕግበት ሓጎስን ምቾትን ምዝንጋዕን ኩሉ ዘስሕቕን ዓይኒ ንእዝኒ ንትንሓግ ንኻልኦት ህዋሳት ፍትወት ኩሉ ሓሳብ ኣርሕቕ። እቲ ዘይሃንጽ የፍርስ ምሳይ ዘይኮነ መቀናቕንተይ እዩ። ማቴዎስ 12:30 ከምዚ በለ። ጎይታ ኣምላኻዊ ሓሳብ ዝቃወም ዘበለ ኩሉ ነገር ከፍርሶ ይግባእ። ናይ ነፍሲ ወከፍ መዓልትታት ድሌታትካን ማሕበራዊ ልምድታትካን ቀረፎ። ነዚ ብህድኣት ብዘይ ሃንደበታዊ ምቅይያር ግና ብዝተማልአ መንገዲ ፈጽሞ። ነቲ ምስ ስጋዊ ዓለም ዝኣስረካ ገመዳት በብቑሩብ ብተኮ። እዞም ገመዳት ዝተባህሉ ዕድለታት ለይታዊ ትልሂት፣ ፍትወት ገንዘብ፣ ስጋዊ ዕግበት፣ ዝሙት፣ ትዕቢትን እየን። እዚአን ነገራት ኣንጻር ነፍሲ ኩናት ዝእውጃ ናብ ዓለማዊ ፍትወት ኣሲረን ዝሕዛ ባህርያት ሓጢአት ዝገብራ እየን። ነዚአን ምፍቃር ማለት ንኣቦ ምጽላእ እዩ። ቀዳማይ ዮሃንስ ምዕራፍ 2:16 እምበኣር ዓለም ዝተባህለ መን እያ? ዓለም ዝበሃል እንከሎ ከምዚ ኢልካ ክትጭብጥ ትኽእል ሓጢአት ጌርካ ኣይትውሰዳ። ዓለም ከምቲ ቅዱስ ማርቆስ ግብፃዊ ዝገለጾ ንልቢ ብጸላም ከቢቡ ካብ ኦም ህይወት ዘርሕቕ ፍትወት እዩ። ዓለም እቲ ፍልጠት ኣምላኽ ዘይብሉ ውሽጥና ብምምላእ ብምርዋይ ብዘርእን ዝድህሰስን ስምዒታዊ ብዝኾነ ነገራት ክዕግበና ዝፍትን እዩ። ዮሃንስ 17:25 ዓለም ንሓሳብና ድሌታትናን ክትጻረሮ ቅዱስ ይስሐቅ ሶርያዊ ከምዚ ብምባል ንፍትወት ዓለም ይገልጾ። ሃብቲ፣ ጥሪት፣ ንብረት፣ ገንዘብ ንምውናን ስጋዊ ዕግበታትናን ከርዊ ምጽዓርን ስልጣን ክንረክብ
ላዕልን ታሕትን ምባል እዚ ሱር ቅንኢ እዩ። ንኩሉ ሰብ ምስዓር ወሰኒ ንምሃብ ምህዋኽ ዘለካ ሓይሊ ተመኪሕካ ትዕቢት ምርኣይ ገዛእ ርእስኻ ሓፍ ሓፍ ምባል ብኩሉ ሰብ ክትፍቶ ምድላይ ምስጋና ሞገስን ምጽባይ ስጋዊ ድልዳለ ጽባቐን ምብሃግ እዚ ኩሉ ዓለማዊ ካብ ዓለምን እዩ ብዘይፈልጦ መንገዲ ኣታሊሎም እውን ኣዕርኽቲ ጾር የሸክሙና። እንድሕር ገዛእ ርእስኻ ካብዚ ዓይነት ፍትወት ሓራ ክተውፅእ ደሊኻ ነዘን ኣብ ላዕሊ ዝተገለጻ ዝርዝር ረኣየን እሞ ገዛእ ርእስኻ መርምር። ናብ እግዚኣብሔር ኣምላኽ ክተቕርብ እንታይ ዓይነት ገልዲ ተጋዲለ ንነፍሰይ ሕተታ። ነፍሲ ንዓለምሲ ንኣምላኽ ጽልኢ ምዃን እዩ እምበኣርከ ፈታዊ ዓለም ምዃን ዘድሊ ንሱ ጽላእ ኣምላኽ እዩ ዝኸውን። ናብ በረኽቲ ቦታታት ክድይብ ንኽእል ነቲ ጽበብቲ ሩባታት ማሕንቆታትን ምስ ንሰግር እዩ። ነቲ ኣብ ጸበብቲ ሩባታት ዘሎ ፍትወታትን ድሌታትን ምስ ንስዕሮ ናብ በሪኽ ቦታ ክንበጽሕ ንኽእል ማለት ንኽልተ ጎይቶት ክግዛእ ዝኽእል ከምዘይብሉ ኣስተውዕል። ማቴዎስ ምዕራፍ 6:24 ኣብ በሪኽ ቦታን ኣብ ጸቢብ ሩባን ኣብ ሓደ ግዜ ክኸውን ኣይኽእልን። ጾር ምእንቲ ክቐልለልካ ናብ በሪኽ ጎቦ ንምድያብ እውን ንኽፎክሰልካ ነዘን ዘስዕባ ሕቶታት ንገዛእ ርእስኻ ሕተተን። ንኣብነት ናብ እንዳ ሲኔማ ወይ ቲያትር ንኽትከይድ ብጾትካ ምስ ዘምዕዱኻ ንገዛእ ርእስኻ ከምዚ ኢልካ ሕተት። ምእንቲ ገዛእ ርእሰይ ድዩ ወይስ ምእንቲ ዕግበት ካልኦት እየ ዝኸይድ ዘለኹ? ኣብዚ ናይ ምዝንጋዕ ግዜኸ ገዛእ ርእስጋይ ክሸግራ ይኽእል ዶ? ኣብዚ መገሻ ገዛእ ርእሰይ ብምዝንጋዕ እንታይ ይረክብ? ነዚ መጽሓፍ ኣንቢበ እንታይ ይጥቀም? ደቂሰ ብምንባረይ ስጋይ ንይገዝእ ይቈጻጸረኒ ኣለኹ ዶ? ቀዳማይ ቆሮንቶስ ምዕራፍ 9:27 እዚአን ሕቶታት ከም ናትካ ልምዲ ድኹም ጎንን ክበዝሓ ክቕይራን ይኽእላ። ምክንያቱም ኩሉ ሰብ ዝተፈላለየ ድኽመታትን ልምድን ኣለዎ። ወንጌል እውን ነዚ እዩ ዘረጋግፀልና። እዚአን ነገራት እዚአን እሙናት ንኹን ምክንያቱ ኣብ ውሑድ ዝተኣመነ ኣብ ብዙሕ እውን እሙን ክኸውን እዩ። ሉቃስ 16:10 ሕማም ኣይትፍራሕ ምክንያቱ እዚ ሕማም እዚ ካብቲ ፍትወት ስጋ ዝዓብሰሎ መጻብቦ ከውፅአካ ይኽእል። ንነፍስኻ ምሕረት ከይገበርካ ነዚ ኣብ ላዕሊ ዝጠቐስናዮ ሕቶታት ብቐጻሊ ንምድግጋም ንነብስኻ ሕተት። እዞም ሕቶታት ግን ንነብስኻ ጥራሕ ድኣ እምበር ንኻልኦት ኣይትሕተትም። ንማንም ሰብ ከምዚ ኢልካ ክትሓቶ ኣረ ምሕታትስ ይትረፍ ኣብ ኣእምሮኻ እኳ ክትሓስቦ ኣይግባእን። ምክንያቱ ኣብ ክንዲ ንውሽጥኻ ናብ ዝኾነ ካልእ ሰብ ከምዚ ዓይነት ሕቶ እንተደኣ ክትሓትት ጀሚርካ ንገዛእ ርእስኻ ኣብ ናይ ፍርዲ መንበር ኮፍ ኣቢልካ ንርእስኻ ከም ዝፈረድካያ ኣስተውዕል። ነቲ ብክንደይ ገድሊ ዝረኸብካዮ ርእስኻ ደኣ በዚ ነገር እዚ ሰቢርካዮ። ሓደ ስጉሚ ንቕድሚት 10 ስጉሚ ግን ንድሕሪት ትኸይድ። ከምኡ እንተደኣ ኮይንካ ድማ ብስድነትካ ክትነብዕ ብሽለትካ ብትዕቢትካን ክትበኪ ጥራሕ እዩ ዘለካ። ኣሚን። ዝወደቐን ዝነተን